سلام كميك أنكم زخبركم تعزبتي أبز حلفة سمون يستزرق حاجة أتات حداث إرتريا الحديثة إرتريا حداثن إرتريا بروفايلن أتوكرا التدالو ملب داساس حتمة حيزنا لكم قريبنا لنا أب عمدت عنا منفحتي كسعة نملاي زخلو ميلاتات تداسيسوم أما بزحتو كنتات منفحت خبدين مفواس زخل زبلت أقباب لوطي أب أنا بابرا مقباريو نابنت لعل نور كبدت بمونان كان زقات مكا منفحت خسعة نمفواس اتزقل لمن قدي كبدت سبنتكا مقداليو بالدنقوا بمبلعها منفحت خسعة يقات مكان تلو نتمقبي كتالي كاموسارو مقطابيو منفحت خسعة نابوشتي ببزح آير بمئتاو يسعبيوم إذا آير بأتكايدوم زين ورلمدتات زااتوك خون يخاليو سلازي ببزحي آير ناب كسعة بمسحب كان زقات مكا منفحت خبدي نمألاي ماستيكا أيتحيخ ماستيكا محيخ توسخ آير ناب كسعة كتأتو تنك يخونيو تحستو كربون مالت كربونيتد زلوم عينة مسته كموساد مقطاب غاز زفترو عينة حملتن ترتاتن كم كاولون عينة ترتاتن زي موساد كتبلع عنك لخا هدي الكام مقابن نتمقبي بزقب حيخكا موحاتن مايك تستن كلخا بممت اي شامبوكو مالت سترو كامستاي مقطاب يركبوا أب عمد شباب إنوس عمدي حسابات محبر حقيم إيرترا مس هجروا محبر من سياتن تمهرون إيرترا بمتحبر كاب كل النوسان زوباتات نزمت وتوكلت تمهرو كلا درجة زوبا ماكل أب أول لفتي نجرات سعبيناتو من أتوكرو أو الدرش دعرو نيزهبو سفي حستمهرو ثم قريب الله أول لفت نجرات ناي ممزان كلتكا يدخملكا جنزابخا يزنبعلكا متن ملستك باركا يغيروخا أموداتو نبحرجان مقداتن يشموخا حمام سنكلنا نفسخا زي مقصر حلفنا زي مقبالن كالق محبراو تصقماتونون كسعبولكا يخلو اتم اول لفت نجرات واقوم قليل سلازيكونه نوعهم كتركب كتبل زي نبركا ناي سرقي مختارن متفقان بهارات كتمعبلون تخل بزيكازي بسن كترقاقامي متكخن الكول مستين حمام منشرو ممراز تسلم كبدي وقع لبي وقع حنقول تقط دمن حمامات سراور دمن مقدال فريا منت مالت مخان النت دخنة ناي حنقول مقداتن كسعبولكا يخلو مبزحتو بولفي استتحزو سبات زي قالو بلو نجر دما قداي كتبايو بسنك والفي معلتاو زوطوا وطايتات اب 10 عمت تدماميرو عبقم نجر كجزء زخل منبارو اي جنزبوان تدغيسو اب عمدي بهلن سنة طببن شمناي كفال مصنعتي افاو قطمتات قريبالا اب عمدي مزاني اقداسنت رئيسة ذاته ام محساب كو قدو زلوهم نجرات حتو اتمساقل قالات مسلاتاتن تقستات مزانين يصنحنا أنا مني إلكان جزار إسخا محتات أقداسنتو لعليو نزي حتو زني مملاس مبار بمجمريا مسعار كمحازا زي كونه مس جزار إسخا إخا كتزلكا مس جزار إسخا مزتاي مالت كلن تناو منتكا بقبو مردايو نجزار إسخا كابت الواناي كالوتنا تقاب بمقبار بحلف النتكا منتي كتمرحن كتنبرلان بهدأتن تسموان نوشت أون قداماون كنتات هيوتكا بمعارة كتفتشالكا بوابيلكاخا جزار إسخا كترخبا تتجمن أبتح ستوري بورتاج بدمكت استزازمة قدامي فيستيفال أسمرا أمباسادر زمدة تقلي أبزس معمزازة مقال اتيك كايد زقنيك قدامي فيستيفال فيلم أسمرا كم ناي فيلمات مكرو عبيت بلجاتات كم زنبرون قرنون هاقوفات كم زنبرو دحر مقلات اتي فيستيفال بلجاتاتو زيادة اناد مقان قدلتاتو انا ملأن درجو زحلو فيستيفال فيلم كخون بعتب كم سرحالو قليتو نسو أب مدرؤو فيلم حيال متحلل في ميلات مرتن مزنقع عن مخانو دحر مبرح نزي عودي أم عواي بستفلالي مديات كم زسرح أبقى تسألخاء حيال تحستو زلوان فيلمتات انتمهرو من نسياتن كالو تعذبتن كقرب مخانو هرديو دايركتر بيت مرتسنا كنت وينا ممرق الأبزرؤون حفشاو دحر بايتا معبالتاتن بزملكت ذهبو حبريتا يركب أب عمدي ملحق الأدب والفنون جوجل بهالك إحت عمبابا كاب عرارب كسب إنجل مبل 14 كفال قريوالا ببقوانو الناس زايرو زخدو زلو بهراو حدقاتات أمن برو محبرة سبات زختلو لعل تغطن تداسيسو أب عمدي سياحة والأثر قال خب مسحوات توريزم إرترا تقليتهم يركبو أب عمدي علوم وتكنولوجيا استفلاليو مهزوتات رخبتات تلاليو مالو
ኣብ ዓምዲ ዓለማዊ ዛዕባ ኣብ ማሕበራዊ መራኸቢታት ኣብ ቅድሚ ሓቂ ዝፈርስ ጸለመ ኣብይ ኣሕመድ ብዝብል ኣብይ ኣሕመድ ንቻይና ዩኤስ ኣሜሪካን ሩስያን ምስ ኤርትራ ክሽምግልዎን ኣፍ ደገ ባሕሪ ከውህብዎን ለሚንዎም ምንባሩ ብጥቅምቲ 2025 ኣብቲ ባይቶ ወከልቲ ሓቢሩ ምንባሩ ረሲዑ ነቲ ሕልሚ ዝደጋግሞ ዘሎ ልውላዊ ግዝኣት እንዳማትካ ብሽምግልና ክርከብ ያይ ካብዚ እንታይ ንዕዘብ ጽቡቕ ርክብ ክልቲአን ሃገራት ዝበላሾ ዘሎ ኣብ ልቡ ካብ ዝመላለስ ዓሻ ሕልሚ ምዃኑ ቃሉ ይምስክራሎ ኣመል ከይተርፍ ኣብ ርእስቲ ዘህተፍትፎ ዝነበረ ቃላት ኣብ መንጎ ክልቲአን ሃገራት ዝነበረ ርክብ ክዝረግ ዝኽኣለሉ ካልእ ሓድሽ ምስምስ ክምህዝ ተሰሚዑ ነይሩ ኤርትራ ናጻ ቅድሚ ምውፃኣ ቅድሚኡ ዝነበሩ ስርዓታት ኢትዮጵያ ኣብ ወደብ ዓሰብ ዝሰርሕዎ ትሕተ ቅርጺ ክምለሱ ይሓትት ከም ዘሎ ረዲዩ ብባዕዳዊ መግዛእቲ ዝተበደለ ሃገራት ኣፍሪቃ ካብ ገዛእቲ ካሕሳ ክውሃበን ዓለም ለኻዊ ደገፍ ኣብ ዝኣኻኽባሉ ዘለዋ ግዜ ኣቢ ካብ ኤርትራ ካሕሳ ክውሃቦ ዝሓትት ዘሎ ካብ 1952 ክሳብ 1991 ቅድሚኡ ዝነበሩ መራሕቲ ኢትዮጵያ ኣብ ኤርትራ ንዘካየድዎ ግፍዕን በደልን ኤርትራ ካሕሳ ክትዓድዩ ዝጽውዕ ዘሎ እስራኤል ንከበሳታት ጎላን ካብ ሶርያ መንጢላ ኣብ ትሕቲ ግዝኣታ ካብ እትእቱ ሓያሎ ዓመታት ሓሊፉ ከም ዘሎን ኢትዮጵያ ገማግማያት ኤርትራ ብሓይሊ መንጢላ ክትጥቕልሎ ከልካሊ ከም ዘይብላ ብምንጽጻር ንኣባላት ባይቶ ከተራርፉን ተሰሚዑ ኣብ ዓምዲ ጸጋታት ባሕሪ ምዕቃብ ዓሳ ተዳሲሱ መግቢ ዓሳ ሓደ ካብቶም ቀልጢፎም ናይ ምብልሻው ተኽእሎ ዘለዎም ዓይነታት መግብታት እዩ ስለዚ ብግቡእ ክዕቀብ እንተዘኪኢሉ ብመንጽር ማእዛዊ ረብሓታቱ ኣሉታዊ ሳዕቤን ኣብ ጥዕና ደቂ ሰብ ከኸትል ስለ ዝኽእል ብኣገባብ ክዕቀብ ይግባእ ካብቶም ቀንዲ ጠንቅታት ምብልሻው ዓሳ ዝኾኑ ሓደ ልዑል ሙቐት እዩ እዚ ከዓ ንዝተፈላለዩ ምብልላዕን ናይ ደቀቕቲ ተህዋስያን ምርባሕን ምቹው ባይታ ስለ ዝፈጥር እዩ እቲ ካልኣይ ብሰንኪ ዘይብቑዕ ኣተሓሕዛ ዝመጽእ ኣካላዊ ማህሰይቲ ናይቲ ዓሳ እዩ እዚ እቶም ብደቀቕቲ ተህዋስያን ዝመልኡ ዘየድልዩ ክፋል ኣካላት ናይ ዓሳ ምስ ተቐደዱ ናብ ውሽጢ ኣካላት ናይቲ ዓሳ ይፈሱ ከም ሳዕቤኑ ተጎዳእቲ ተህዋስያን ናብ መላእ ኣካላት ናይቲ ዓሳ ይዝርግሑ እሞ ንመስርሕ ምብልሻው ዓሳ የቀላጥፎ ቀንዲ ዕላማ ምዕቃብ ዓሳ ካብ ምብካል ንምክልኻልን ብቕዓቱ ከይጎደለ ንዝተናውሐ ግዜ ንምጽንሑን እዩ ምርባሕ ተህዋስያን ኣብ ምብልሻው ብቕዓት ዓሳ እቲ ቀንዲ ጸላዊ ባእታ ክኸውን እንከሎ ዋዒ ህላወ ማይን ኦክሲጅንን ከባብያዊ ጽልዋን ጽሬትን ከዓ እቶም ቀንዲ ንምርባሕ ተህዋስያን ምቹእነት ዝፈጥሩ ባእታታት እዮም ምእንትዚ ነዞም ዝተጠቕሱ ባእታታት ብምቁፅጻር ብቕዓት ዓሳ ከይተበላሸወ ንዝነውሐ ግዜ ክንዕቅቦ ንኽእል ሓደ ካብኦም ምቁፅጻር ሙቐት እዩ ኣብ ዓምዲ ሪፖርታጅ ማይን ኣገዳስነቱን ተዳሲሱ ማይ ሓደ ካብ መሰረታውያን ጠለባት ደቂ ሰብ እዩ ብዘይ ማይ ዝኾነ ህይወታዊ ምናልባት ንሓፂር እዋን ክሰርር ይኽእል ይኸውን ግናኸ ድሕሪ ውሱን መዓልታት ቀጻልነቱ ከብቅዕ ግድን እዩ እዚ ስለ ዝኾነ እምበር ውሕስነት ወይ ቀረብ ማይ ብዘይ ገደብ ብቐጻሊ ክረጋገጽ ዘለዎ ኣብ ዓለምና ዘሎ ተፈጥሮኣዊ ሃብቲ ምቑሩሕ ኣይኮነን ንኣብነት ገለ ሃገራት ብሰላ ጂኦግራፊያዊ ኣቀማምጣ እንተሓጊዘን ማይ ብቐሊል ክረኽባ ክንዕዘብ እንከለና ብኣንጻሩ ካልኦት ብዙሓት ድማ ኣብ ጻምእን ምድረ በዳን ስለ ዝርከባ ከም ሳዕቤኑ ብቐጻሊ ብዋሕዲ ማይ ክስተቐያ ይረኣያ የግዳስ እትነብረሉ ኣከባቢ ዕቑር ባህርያዊ ሃብቲ ማይ ምእኩት ይኹን ውሕድ ብዘይገድስ ምርግጋጽ ውሑስ ቀረብ ማይ ብኻልእ ኣማራጺ ዘይትካእ መሰረታዊ ጠለብ ደቂ ሰብ እዩ ኣብ ዓምዲ ልቦናን ፍልስፍናን መበል 16 ክፋል ወሓዚ ህይወት ነዞም ስዕቡ ኣገደስቲ ነጥብታት ኣብ ግምት ምእታዎም ጽቡቕ እዩ ሽቶኻ ንገዛእ ርእስኻ እምበር ንኻልኦት ኢልካ ኣይኮንካን እትሕንጽጾም ኣብ ትሕቲ ፀሓይ ዝኾነ ነገር ይከኣል እዩ ካብቲ ንዓኻ ዝመስለካ ንላዕሊ ኣብ ውሽጥኻ ዓቕሚ ኣለካ ዓወት ግቡእካን ሓላፍነትካን እዩ ኣብ ዓለምና ሕፅረት ዓወት የለን ዓቐን ሸቶኻ ብዘይገድስ ስራሕ ይሓትት እዩ ተጠቒሱ ኣብ ዓምዲ ዳየሪ ሰብ ኣበይ ይርከብ ዋይ ኣነ ዕደ ዝብሉ ዛዕባታት ይጸንሑና ኣብ ዓምዲ ደልኣባብ መንበል 17 ክፋል ጥሰት ለምብዕ ደሜር መሰት ቀሪባላ ኣብ ዓምዲ ዓማር ኣብ ንኡዞባ ዓዱ ኸላ ወለዶታት ኣብ መምሃርን ምስትምሃርን ተዋፊራ ትርከብ ኣብነታዊት መምህር ትርሓስ ሃብተ ሚካኤል ተላልያላ ኣብ ዓምዲ ባና ታዕሌም ዝተፈላለዩ መሃርቲ ትሕዝቶታት ቀሪቦም ኣለዉ
ኣብ ዓምዲ ዕንጀረ ምስ ኣባል ሓፋሽ ውድባት ወይዘሮ ኣስቴር ቀሽኽ ሓሳይ ዝተገብረ ታሪክ ጅግንነት ጠቀስ ዕላል ቀዳማይ ክፋሉ ሰፊሩ ኣሎ። ኣብ ዓምዲ ፍሬካደም ምስ ኣብነታዊ ሓረስታይ ዓብደላ መሓመድ ጀበሊ ምህዞታቱን ዘላሊ ቀዳማይ ክፋል ትሕዝቶ ይጸንሐና። ኣብ ዓምዲ ሸባብ ቀያሕቲ ዕምባባ መድረኽ ምድላው ናይ ጽባሕ ወለዶ ዘርእስቱ ትሕዝቶ ቀሪቡሎ። ኣብ ዓምዲ ሕብርበሮ ዝተፈላለዩ ልቦና ጠቀስ ትሕዝቶታት ኣእንጊዳላ። ኣብ ዓምዲ ፈንዋ ዓዳት ልቦና ሓዘል ጽውጽዋያት ካብ ዓወታት ናቕፋ 1977 ታሪኽ ሰውራ ንረክብ። ኣብ ዓምዲ ጌማይ ስያሳት ጠንቂ ግጭት ፓኪስታንን ኣፍጋኒስታንን ተዳሲሱ። ኣብ ዓምዲ ስፖትላይት ኮም ማእከል ዝገበረ ስርዓት ፍትሒ ንህዝቢ ኣብ ምቕራብ ዘለዎ ኣበርክቶ ተገሊጹ። መንእሰይ ማእከል ዝገበረ ምዕባለ ዘርእስቱ ትሕዝቶ ሰፊሩሎ። ኣብ ዓምዲ ካልቸር ኤንድ ኣርትስ ንዕቃበያታዊ ጸወታታት ዝምልከት ጽሑፍ ንረክብ። ኣብ ዓምዲ ዴቨሎፕመንት ኮርፖሬሽን ጥሪትን ዘራእትን ኣብ ቀረብ ፍሩታን ኣሕምልትን ዝጻወቶ ዘሎ ኣበርክቶ ተዳሲሱሎ። ኣብ ዓምዲ Q&A ምስ ስነ-ጥበባዊት ሃና ፍስሓጽዮን ዘላሊ ትሕዝቶ ቀሪቡሎ። ኣብ ዓምዲ ቁጠባን ዋኒንን ግደ ቀረብን ጠለብን ኣብ ምውሳን መሸጢ ዋጋ ተዳሲሱ። ኣብ ዓምዲ መዛነይ መዓልቲ ሓሶት ጥቕሚ ሽጉርቲ ኣብ ጸጉርን ቆርበትን ፈተነ ርእሰ ቅትለት ኣብ ማእከል ገያሾ ሕቶ ስደኩ ከምኡ ድማ ጥቕሲ ሎሚ ሒዛ ወፅያላ። ኣብ ዓምዲ ሸባብ ንስ ዓምዲ ሓሳባት ማሕበር ሓኻይም ኤርትራ ምስ ሃገራዊ ማሕበር መንእሰያት ተምሃሮን ኤርትራ ብምትሕባር ካብ ኩለን ንኡሳን ዞባታት ንዝመፁ ወከልቲ ተምሃሮ ካልኣይ ደረጃ ዞባ ማእከል ኣብ ኣወለፍቲ ነገራትን ሳዕቤናቶምን ኣተኪሩ ኣብ ኣዳራሽ ዳዕሮ ማለት ጁኒየር ክለብ ናይ ዝሃቦ ሰፊሕ ኣስተምህሮ ካልኣይ ክፋል ቀሪቡሎ። ኣብ ዓምዲ ስድራ ቤት ኣፍልጦ ስድራ ቤት ኣብ ቲቪን ምክልኻሉን ንኸዓቢ ዝብል ዛዕባ ቀሪቡሎ። ሕማም ቲቢ ኣብ ግዜ ሰዓል ምህንጣስን ዘረባን ብዝወፁ ተህዋሳያን ካብ ሕሙም ሰብ ናብ ጥዑይ ሰብ ስለ ዝሰጋገር ነፍሲ ወከፍ ሰብ ልዑል ጥንቃቐ ክገብር ኣለዎ። ንኣብነት ብዙሕ ሰብ ኣብ ዝሳፈረለን ኣውቶቡሳት ከተማ ናይ ትንፋስ ሕፅረት ይረአዩ። ኣብኡ ሓደ ሕሙም ብዘውፅኦ ትንፋስ ነቶም ተሳፈርቲ ስለ ዝልክሞም ጥዑይ ኣየር ንኽኣቱ ፍኒስትራታት ብግቡእ ክኽፈት እዩ ዘለዎ። ካልእ ሕማም ቲቢ ዝሓመመ ሰብ ከም ሰዓል ረስኒ ምጉዳል ክብደት ሰብነት ምንካይ ሸውሃትን ርሃፅ ኣብ ግዜ ለይትን ዝኣመሰሉ ቀንዲ ምልክታት ስለ ዘርኢ እዞም ምልክታት ኣብ ስማዓና ከይደንጉና ኣብ ከባቢና ናብ ዝርከብ ትካል ጥዕና ኸይድና ምምርማር ከድልዩ። ከምኡውን ልዕሊ 2 ሰሙን ዝጸንሐት ሰዓል ምስ ትህልወና ብመርመራ ዓኽታ ዓይነት ናይታ ሰዓል ስለ ዝረጋገጽ ኩነታትካ ቀልጢፍካ ምፍላጥ ኣገዳሲ እዩ። ኣብ መንጎ ስድራ ቤትና መሓዙትናን መሳርሕትናን ሓደ ሰብ ቲቢ ከም ዝሓመመ ምስ ዝረጋገጽ ንባዕልና መርመራ ቲቢ ክንገብር ይግባአና ተጠቂሱ። ኣብ ዓምዲ ባና ትምህርቲ ልምዲ ንባብ ንምጥራይ ዝሕግዙ ነጥብታት ሜላታት መጽሓፍ አንቢብካ ምርዳእ ሕንቅልሕንቅሊተይ ኣተኩሮ ጉጅለታት ኣትክልቲ ላዛ ህፃናት ጥቕስታት ልቦና ዝርከቦም ትሕዝቶታት ሒዛ ወፅያላ። ኣብ ዓምዲ ልምዓት ኣብነታዊ መምህር ናትናኤል ፋኑስ ተላሊሎ። ብኣጋጣሚ ዕለተ ምሕራር ነቕፋ ዝተዳለወ ጽሑፍ ቀሪቡሎ። ኣብ ዓምዲ ዝተፈላለዩ ስድራ ቤት ጠቀስ ዛዕባታት ሰፊሮም ይርከቡ። ኣብ ዓምዲ ጥዕና ሕማም ሽኮር ኣብ ጥዕና ዓይኒ ዘውርዶ ጉድኣት ተዳሲሱ። ሕክምናዊ ጸብጸባት ከም ዘመልክትዎ ግቡእ ክንክን ዘይረክብ ሕማም ሽኮር ዑረት ዓይኒ ከስዕብ ዘለዎ ተኽእሎ ብ20 ሚእታዊት ዝዛየደ እዩ። ጠንቅን ተኽእሎታትን ዲያቤቲክ ሬቲኖፓቲ ልዑል መጠን ሽኮር ኣብ ደም ልዑል መጠን ሽኮር ምዝህሉ ኣብ ረቲና ዝርከቡ ሻምብቆታት ደም ብቐሊሉ ክጉድኡ ስለ ዝኽእሉ ናይ ምርኣይ ጸገም ከነማዕብል ንኽእል። ዕድመ ዲያቤቲክ ሬቲኖፓቲ ልዕሊ 50 ዓመት ዕድመ ኣብ ዝርገጹ ግድያት ሕማም ሽኮር ልሙድ ሕማም እዩ። ኣቐዲሙ ጸገማት ዓይኒ ሃልዩካ ምጽናሕ ሕማም ዓጽሚ ዓይኒ ማለት ካታራክት ወይ እውን ዝሕታለ ረቲና ዝጸንሖም ሰባት ብዲያቤቲክ ሬቲኖፓቲ ብቐሊሉ ክጥቅዑ ይኽእሉ። ኣብ ዓምዲ ትንታነ ዜና ግጭት ኣሜሪካን እስራኤልን ተላዒሉሎ። ኣሜሪካ ከም መቐጸልታ ናይቲ ኣብ ልዕሊ ኢራን ን5 ሰሙናት ተካይዶ ዘላ ናይ ነፈርትን ሚሳይላትን መጥቃዕትታት ኣብታ ሃገር ናይ ኣጋር ስርሒት ንምክያድ ልዕሊ 3500 ሓደስቲ ወታደራት ናብ ማእከላይ ምብራቕ ልኢኻላ።
بمسرت ጸብጻባት ቀንዲ ዕማም ናይዞም ናብ ማእከላይ ምብራቕ ተላኢኾም ዘለዉ ተወሰኽቲ ወተሃደራት ነቲ ኣሜሪካ ኣብ ልዕሊ ኢራን ኣብ ሓፂር እዋን ክትጓናጽፎ ዝሓሰበት እሞ ግን ከኣ ዛጊት ክሰምረላ ዘይከኣለ ዘሎ ሸቶታት ንምውቃዕ እዩ። ይኹን እምበር እዚ ሓድሽ ስጉምቲ ንኣሜሪካ ኣብቲ ኹናት ክዕውታ ይኽእል ድዩ? ንጹር ፖለቲካዊ ዕላማ ዘይብሉ ብዝሒ ዘለዎ ኣጋር ሰራዊት ስለ ዘዋፈርካን ብመሬት መጥቃዕቲ ስለ ዝኸፈትካን ጥራሕከ እቲ ብሰማይ ዘይሰመረ ዕላማኻ ብመሬት ክሰምር ይኽእል ድዩ? ዝብሉ ሕቶታት ንሓያሎ ተንተንቲ ፖለቲካ ዓለምና ኣዛረብቲ ዛዕባታት እዮም ኮይኖም ዘለዉ። ሙዚቃ እንታይ እዩ? ከመይ ዝኣመሰለ ሓይሊ ይውንን? ኣብ ጋዜጣ ሓዳስ ኤርትራ ተገሊጹሎ። ኣብ ዓምዲ ማህደር ጀጋኑ መበል 20 ክፋል ወራር ቀይሕ ኮኸብን ተኸላ ቀይሕ መስመርን ቀሪባላ። ማዓስከር ቆጋይ ዕርድታቱ ብካነለታት ዝተሃደመን ብጸረ ሰብ ነተውክቲ ዝተሓጽረን እዩ ነይሩ። ኣብቲ ከባቢ ኣካል ክፍለ ጦር 22 ሻለቃ 514 እዩ ነይሩ። 600 ዝኸውን ዓቕሚ ሰብ ነይሩዎ። በቲ ናይ ህዝባዊ ሰራዊት ስርሒት ከባቢ 130 ወታደራት ሞይቶም ከባቢ 170 ቆሲሎም 8 ከዓ ተማሪኾም 9 ዝተፈላለዩ ኣጽዋርን ካልእ ብዙሕ ንብረትን ተሰሊቡ 2 መኻይንን መኽዘን ስንቅን ዕጥቅን ሓሪሩ ንሓገዝ ካብ ሓልሓለ ዝተበገሰ ሓይሊ ጸላእውን ምስ ሰራዊት ወገን ኣብ ከቢድ ግጥማት እዩ። ንዑ እውን 39 ሞታት 46 ቁስላት 26 ብረት ከሲሩ። ዕላማ መጥቃዕቲ ቆጋይ ህዝባዊ ሰራዊት ንምሽብሻብ ሻድሻይ ወራር ዝነበሮ ድልውነት ንምንጽብራቕን ኣብ ሰራዊት ጸላኢ ራዕዲ ንምፍጣርን እዩ ነይሩ። ተስፋ በኣመት ኣብ ትሕቲ ዝብል ብዙሕ እዋን ሰባት ምሕር ክትስፈው እርየ ህይወት ከምኡ ስለ ዝኾነት ብዓብይ እውን ሰብ ብተስፋዩ ዝነብር ክበሃል እንከሎ 100 ካብ 100 ከም ቅቡል ንወስዶ ይመስለኒ። መዓስ ኣብ ከመይ ዝበለ ኩነታት ዝብሉ ሕቶታት ብዙሕ ኣድህቦ ኣይንገብረሎምን። እቲ ንኣእምሮኻ ብእወታዊ ኣተሓሳስባ መልኣዮ ዝብል ጥቕሲ ጽቡቕ ነገር እዩ። ናይ ኣሉታ መስትያት ንኣሉታ ጥራይ ስለ ዘርኢ ብእወታ እንተተተክአ ሰብ ንነፍሱ መሓሾ። እዚ ጥቕሲ ወይ ብሂል ግን ኣብ ተስፋ ምስ በጽሐ ኣድማሳውነቱ ክረኣየኒ ኣይከኣለን። ኣብዚ ዓለም ተስፋ ጥራይ ተሓንጊጡ ፍሱህ ህይወት ክሕልፍ ዝኸኣለ ስለዘየለ ኣብ ዓምዲ ንቑሕ ደመና ኣይፋል ክንብል ንምንታይ ይኸብደና ተዳሲሱ። ኣብ መዓልቲ ክንደይ ግዜ ኣይፋል ንብል? ክንደይ ግዜኸ ሕራይ ወይ እወ ንብል? ክንደይ ካብቲ ኣይፋል ክበሃል ዝግብኦ ብሰንኪ ስክፍታ እወ ወይ ሕራይ ንብል? ኣይፋል ምባል ክንድቲ ኣብ ህይወትና ዝህበና ሓርነት ኣዝዩ ከቢድ ተጽዕኖ ኣለዎ። ካብ ግዜ ቁልዕነት ጀሚሩ ሕራይ ክንብል ኢና እንኹስኮስ። ኣይፋል ምባል ከም ክብረተሰብ ምግዳል ወይ ዘይምስካፊ ዝትርጎም ብፍላይ ኣብ ስድራ ቤትን ፍቕራዊ ዝምድናን ጠንቂ ግርጭት እዩ ዝኸውን። ኣይፋል እንተኢልና ክፍጠር ዝኽእል ሕማቕ ስምዒትን ግርጭትን ንምውጋድ እምበር ንዘይነኣምነሉ ጉዳይ ክንቅበል ንርአ። ኣይፋል ኣብ ፈለማ ግዜ ክንብል እንተዘይተቢዕና ኣብ መንጎ ትጉዕዞ ክንብል ዝያዳ ይኸበድ። ነቲ ኣይፋል እንብሎ ሰብ እውን ክቕበሎ ይሽገር። እዚ ስለ ዝርዳእና ከዓ ኣብ ግዚኡ ኣይፋል ብዘይምባልና እናተጣዓስና ክንቅጽል ንመርጽ። ኣማሓዳሪ ምምሕዳር ከባቢ ሽዕብ መንሸብ ኣቶ ሕመድ እድሪስ ሕመድ ንሓፈሻዊ ዕበለታት እቲ ከባቢ ኣመልኪቱ ዝሃቦ መብርሂ ቀሪብሎ። ኣብ ዓምዲ ወቕፋ ፈንያ ዝተፈላለዩ ስነ ጥበብ ጠቀስ ፍጻሜታት ቀሪቦም ይጸንሑና። ኣብ ዓምዲ ሸባብያት ንውድድር ፈጠራዊ ሓሳብ ዝድስስ ትሕዝቶ ይጸንሐና። ኣብ ዓምዲ ኩርናዕ ተምሃሮ ተስላ ስነ ፍልጠታዊ ፈጣሪ ካብ ዘብልዎ 10 ምኽንያታት መበል 5 ቀሪብሎ። ኣብ ዓምዲ ፍረ ጻዕሪ ሓምላይ መግቢ እንስሳ ንምኽዕባት ምህርቲ ጸባ ኣብ ትሕቲ ዝብል ኣብ ሃገርና ኣስታት 27,000 ዝበጽሓ ብዘመናውን ሓውሲ ዘመናውን ኣገባብ ዝእልያ ናይ ጸባ ከብቲ ከም ዘለዋ ይግምገም። እዚ ኣገባብ ሕርሻ ኣብ ሃገርና ነዊሕ ታሪኽን ድሕረ ባይታን ዘለዎ እኳ እንተኾነ ከምቲ ዝድለ ግን ክግስግስ ኣይከኣለን። ከም ምኽንያት ክጥቀሱ ዝኽእሉ ርቑሒታት ብዙሓት እኳ እንተኾኑ እቶም መሰረታውያን ዝበሃሉ ግና ዓሌት ከብቲ መግብን ኣመጋግባን ከምኡውን ግቡእ ክንክን ጥዕናን ምሕደራን እዮም። በዚ መሰረት ህልው ቁፅሪ ጥሪትን ዓመታዊ ዝፈሪ ብዝሒ ጸባን ክርአ እንከሎ ዘዕግብ ኣይኮነን። እቲ ቀንዲ ማሕንቆ ናይዚ ድማ ዋሕድን ዓይነትን ቀረብ መግቢ ምዃኑ ይግምገም። ብተወሳኺ ኣብ ዓምዲ ፍረ ጻዕሪ ንኡስ ዓምዲ መዓዛ ኣሰራርሓ ምልንዛኒ ምስ ባልደንጓ ሰፊሩ ይርከብ። ኣብ ዓምዲ ሸባብ ንኡስ ዓምዲ ሕቶ ሸባብ ርሑስ ሓድሽ መዓልቲ ኣብ ትሕቲ ዝብል ብስለት ዘንቀላ መትከል እትግሃዝ ዘለዋ መትከል ትዕግስቲ ከይተፈልያ ናብ ዕላማኣ ጸኒዓ እትግስግስ መትከል ክትዕወት ዘለዋ ተቐሎ ልዑል እዩ።
መንእሰይን መትከላውነትን ክፈላለዩ ከም ዘይብሎም እኳ እንተራእና መትከላውነት ግን ድርቅና ከም ዘይኮነ ምሕሳብ ኣገዳስዩ ኩሉ ሰብ ፍጹም ስለ ዘይኮነ ብሓሳብ ይኹን ብግብሪ ሓገዝ ናይ ሰባት ብዓብዩ ድማ ሓገዝ ናይ ፈጣሪ ከም ዘድሊ ብምግንዛብ ሚዛኑ ዝሓለወን መትከልካ ከይቋሰልካ ምኽሪ እትሰምዓሉ ተበግሶ ምህላው ኣገዳስዩ ስለዚ ዝወጠናዮ ውጥናት ኣብ ሓዲድ መትከልና ጽኒዕና ንምትግባር ኣብ ዓመት ሓንሳብ ዝመጽእ መዓልቲ ዘጸብየ የብልናን እንታይ ደኣ ሩሑስ ሓድሽ መዓልቲ ብምባል ናብ ትግባረ ምግስጋስዩ ሎሚ ከለኩም ንዓመታ እትመጽእ ሎሚ ኣይትጸበዩ ተጠቂሱ ኣብ ዓንዲ ተርሙማ ብልሓተኛ ማንቲለ ጽውጽዋይ ግድል ቁጽሪ ፍልልያ ትረኸብ ካብ 1000 ቃላት ሓንቲ ስእሊ ይጸንሑና ኣብ ዓምዲ ደቂ ኣንስትዮ ልብስውን መንነት እዩ ኣብ ትሕቲ ዝብል ኣብ ኤርትራ ዝዝውተር ኣለባብሳን ቅድታትኑን ንታሪኽና ብዙሕነትና ሃይማኖታትና ጂኦግራፊያዊ ኩነታትና ዘንጸባርቕ ጽባቐ ኣለዎ ብሓፈሻ ኤርትራ ካብ ቀደም ካብ ጥንቲ ጀሚራ ብባህላውን መንነቱ ዝዓቀበን ቅዲ ኣከዳድና እትልለ ሃገር እያ ኤርትራውያን ደቂ ኣንስትዮን ብውቁብ ክብሪ ሕብረተሰብናን ሃገራዊ መንነትናን ብዝውክል ኣልባሳትን ዝልለያ ነይረን ኣብ ዝተፈላለዩ ክፋላት ናይ ሕብረተሰብና ዝዝውተር ኣለባብሳ ብዘለዎ ትርጉም ታሪኻዊ ምትእስሳርን ግርማን ሓደ ካብቲ ኣገዳሲ ክፋል ናይ ባህልና እዩ ከም ውጽኢት ናይቲ ኣብ ሕብረተሰብና ዝርአ ማሕበረ ቁጠባዊ ለውጥታት ቅዲ ኣነባብራና ኾነ ኣለባብሳና ክጽሎ ግን ንቡር እዩ ከም ሕብረተሰብ ካብቲ ዘሎ ዓለማዊ ጽልዋታት ከነምልጥን ናይ ቤንና ውሻጠ ክህልወናን ኣጸጋሚ እዩ ንዘመናውነት ንኽብርታትና ብዘይብርዝ ኣገባብ ናብ ጥቕምና ከነዕሎ ግን ኣብ ናትና ሰናይ ፍቓድ እዩ ዝምርኮስ ኣብ ዓብ ዕዳጋ ባለሴንጋ ብኽቡር ዋጋ ናይ ዝተሸጡ ነገራት ዝርዝር ዋጋ መምህር ዩኒቨርሲቲ ኮርኔል ንተማሃሮኣ ናይ ፈለማ መጽሓፊ ማሽን ክለማመዱ ትጽዕር ናብ ሓንቲ ደሴት ዝተጠለበ መጠን ባናና ብጌጋ 1000 ዕጽፊ ከም ዝዛየደ ተገሊጹ ሕርሻዊ ኣገባብ ንርቃሕ ህይወት ሓረስቶት ኣብ ምቕያር ዓቢ ውጽኢት ይርከቦ ከም ዘሎ ኣብ ዓምዲ ዝርዓ ወቕቲ ሰድ ተገሊጹ ኣብ ዓምዲ ውሓት ኣልጥፍል ንህፃናት ዝምጥኑ ኣዘናጋዕትን መሃርትን ትሕዝቶታት ይጸንሑና ኣብ ዓምዲ ኣልሰርዋ ኣልባሕርያ ንሓፈሻዊ ምዕባለታት ምክትታል ባሕሪ ዝምልከት ጽሑፍ ሰፊሩሎ ንታሪኽ ቃልሲ ሓረስቶት ኣንጻር ገዛእቲ ሓይልታትን ፖሊስታቶምን ዝድስስ ትሕዝቶ ንረከብ ኣብ ዓምዲ ስፖትላይት ኣብ መንጎ ኤርትራን ኤውሮጳዊ ሕብረትን ዝነበረን ዘሎን ዝህሉን ናይ ምትሕብባር ዝምድና ዝምልከት ትሕዝቶ ሰፊሩሎ ኣግማል ቀይሕ ባሕሪ ኣብ መድረኽ ኣህጉራዊ ፀወታ ድሕሪ 19 ዓመታት ኣብ መጻረዪ ውድድራት ዋንጫ ሃገራት ኣፍሪቃ ብብቕዓት ክጽንበሩ ምኽኣሎም ተዳህሲስሎ ኣብ ዓምዲ ካልቸር ኤንድ ኣርትስ ኣብ ቀዳማይ ፌስቲቫል ፊልም ኣስመራ ክካየዱ ዝቐነዩ ሰሚናራት ብመልክዕ ጸብጻብ ቀሪቦም ንረኽቦም ንዞባ ኣስማጥ ኣብ ዓመተ 2025 ጽቡቕ ውጽኢት ሕርሻዊ እቶታውነት ከም ዝተረኽበ ኣብ ዓምዲ ዴቨሎፕመንት ተገሊጹ ኣብ ዓምዲ Q&A ኣብነታዊ ሓረስታይ ካሕሳይ ሃይለ ተላልዩ ይርከብ ዝኸበርኩም ተዓዘብትና ንሎም ዝተዳለወ ትሕዝቶ መደብና ኣብዚ ተፈጺሙሎ ሰላም